راديو إرنا راديو إرنا كاب كتما باريس محلالة بإرتوان غازت إنياتا زدالو نتا راديو سلام كبرا سمعتي أبناء لومي سولوس عسر شعت تري فنونا فلما زينا مسكربة سومنا ومدب سبورت دماك سعبيو مكتالكم من عدمنا أرستا زينا كنقدم كاب إثيوبيا زمتصو زلو أسرات أبدا سيدهلاكي أسرو مهلاهم من شتات إيرانا حبيروم إيرترا سوتافيا كيرغاغص تلوص أنحز رواندا نابكال أوان تسغاغيرو سودان بفولي حيلي زمحدر أبيات مأسرتي كعصو زصوع سلمو سلفي تغايدو هذه إذاعة إرنا زينب زرزر كاب إثيوبيا زمتصو عسرتات أسرات أبدا سيدهلاكي أسرو مهلاهم من شتات راديو إيرانا حبيروم እቶም መንነቶም ብዝርዝር ዘይተፈልጠ ኡስራት ኣብ ዳህላክ ኣቐዲሙ ኣብ ትሕቲ መሬት ኣብ ዝተደኮነ ድጓናታት ከም ዝተወስዱ ዝሓበሩቶም ምንጭታት እቲ ቤት ማእሰርቲ ኣቐዲሙ ብዝተፈላለየ ክስን ጠቕነን ዝተታሕዙ ኤርትራውያን ክእሰሩሉ ዝጸንሑ ምዃኑ ኣገንዚቦም እቲ ኣብ ዳህላክ ዝርከብ ቤት ማእሰርቲ ካብ 200 ኡስራት ንላዕሊ ክሕዝ ከም ዘይክእል እቶም ምንጭታት ብተወሳኺ ጠቒሶም መንነቶም ዘይተፈልጡ ኡስራት ብነፈርቲ መንገዲ ኣየር ኢትዮጵያን መካይንን ካብ ኢትዮጵያ ናብ ኣስመራ ድሕሪ ምምጽኦም ናበይ ከም ዝተወስዱ ክፍለጥ ኣይጸንሐን كاب 21 كساب 28 لكاتيت 2021 ككاد مدب تسريعلو تصنحه مبل 13 زور قدم بشكلتا رواندا نابكال اوان تسغاغيرو ودبت ناي زوددر نزيب محبر قدم بشكلتا عالم مالت UCI ناي كلتا نطب حدا معقن درجه زلون اب افريقيا دما بعبيتو بحبار مس لا تروبيكال ميسو بونغو زرغابون اب قدماي درجه سرعن زرواندا اب كنديا بورح لكاتيت كاب كلتا كساب 9 غنبت ك30 يوم وسينوم እቲ ምኽንያት ድማ ገና ስጋቱ ዘይተኣልየ ለበዳ ኮሮና ቫይረስ ምዃኖም ሓቢሮም እቲ ብፌርዋሲ ዝፍለጥ ሩዋንዳዊ ኮሚቴ ወዳቢ ናይ ዝውድድር ከም ዝሓበሮ እንተዳ ኮይኑ እዚ ከም መተካእታ ቀሪቡ ዘሎ ናይ ግዜ መቓን ብዩሲአይ ተቐባልነት ክረክብ ድዩ ኣይፋሉን ገና ኣይተረጋገፀን እዚ ኣብ 8 መድረኻት ልዕሊ 910 ኪሎ ሜትር ርሕቀት ክሽፍን ውጥን ወፂሉ ምድላዋት ክግበረሉ ዝሓገየ ዙር ሩዋንዳ نخساتفا حنتي وورلد تور كلب 4 برو كونتيننتال كلبات 7 كونتيننتال كلباتن 3 هاجراوين غانتاتن بحفشا 15 غانتات مرغاغص يبن نيرن هاجراويت غانتا ኤርትራ ግና ኣብዚ ዙር ክትሳተፍ ምዃና ክሳብ ዝእዋን እዚ ከይረጋገፀት ያጸኒሓ ኣብ ሱዳን ከተማ ካርቱም በተወርዋረ እዚ ዝፍለጥ ፍሉይ ሓይሊ ዝመሓደር ኣብያተ ማእሰርቲ ክዕጾ ዝጽውዕ ሰላማዊ ሰልፊ ተኻይዱ እቲ ብ17 ጥሪ ኣብ ካርቱም ኣብ ዝርከብ ቀጽሪ ቤት ጽሕፈት ኣኽባር ሕግዝ ተኻይደ ሰላማዊ ሰልፊ በተወርዋረ እዚ ዝፍለጥ ፍሉይ ሓይሊ ሱዳን ዘመሓድሮ ኣብያተ ማእሰርቲ ከብቅዕን ሓይልታት ጸጥታኡ ድማ ሰላማውያን ሰባት ካብ ምእሳር ደው ከብሉን ጸዊዑ ጉዳይ ኣብያተ ማእሰርትን ኡስራትን ብፖሊስ ሱዳን ከመሓደር ጸውዐት ሰልፊ በቲ ፍሉይ ሓይሊ ኣብ 2018 ዝተቐትሉ ሱዳናውያን እውን ዝኽሪ ኣካይዱ بالرابيد سابورت فورس ويدما تورور ازي زفلت فولي حيل السودان بجنرال حمدان دغولو زمرح كوينو سرعه البشر تقامتي دارفور نمدمساس زقومو ناي باراميليتاري اهديو تحيلي ناب ليبيا نزو حزوز نبرو اشحات ኤርትራውያን ዝርከቦም ስደተኛታት ኣብ ምህዳንውን ተዋፊሩ መንባሩ ይፍለጥ አንጻር ስርዓት በሽር ኣብ ዝካየ ዝነበረ ህዝባዊ ናዕቢ ነቲ ተቃውሞ ንምብታን ናብ ካርቱም ድሕሪ ምምጽኡ ሓያሎ ሰላማውያን ሰባት ከም ዘቀተለን ከም ዘቁሰለን ይውቀስ ወታደራዊ ሓይሊ ሱዳን ስርዓት በሽር ድሕሪ ምእላዩ መራሒ ናይ ተወርዋር እዚ ኣካል ናይቲ ናይ መሰጋገር መንግስቲ ኮይኑ ከም ምክትል ኣቦ ወንበር መሰጋገር ባይቶ ሱዳን ኮይኑ ይቕጽል ኣሎ እቲ ንሱ ዝመርሖ ዝነበረ ተወርዋር እዚ ድማ ክሳብ ዝእዋን እዚ ባዕሉ ብዝውንኖ ሓይልታት ጸጥታን ኣብያተ ማእሰርትን ኣብ ልዕሊ ሰላማውያን ሰባት ግፍዕታት ይፍጽም ምህላው ሱዳናውያን ተቃውሞታት የስምዑ كبرا سمعتنا زينا تفصيم له سمنا مدب سبورت كسعبيو دقيمنا مكتالكم كتقصلون عدم سلام كما يتغنيو زخبركم زخبركن افكار سبورت كمنا كل جزء سولس نلمون حبريتاون أزناين تحسوتات زحقفة مدب سبورت حزنا لكم قريبنا لنا نمكتالكم بخبر نعدم كاب 21 كساب 28 لكاتيت 2021 ككايد مدب تسريعلو تصنحه مبل 13 زور قدم بشكلتا رواندا ናብ ካልእ እዋን ተሰጋጊሩ
ወደብቲ ናይ ዝውድድር ነዚ ማሕበር ቅድድም ብሽክለታ ዓለም ማለት UCI ናይ 2.1 መዕቀኒ ደረጃ ዘለዎን ኣብ አፍሪካ ድማ ብዕቤቱ ብሓባር ምስ ላትሮፒካላ ሚሶቦንጎ ዙርጋቦን ኣብ ቀዳማይ ተርታ ዝስራዕን ሩዋንዳ ኣብ ክንዲ ወርሒ ለካቲት ካብ 2 ክሳብ 9 ግንቦት ክሰላሰል ዝወሰኑ በሰንኪ ስጋት ናይቲ ኣብ ዝዋን እዚ ንዓለምና ካብ ጻት ናብ ጻት ኣሻቂልዋ ዝርከብ ሕማም ኮሮና ቫይረስ እዮም እቲ ብፌርወሲ ዝፍለጥ ሩዋንዳዊ ኮሚቴ ወዳቢ ናይዚ ውድድር ከም ዝሓበሮን ተዳእ ኮይኑ እዚ ከም መተካእታ ቀሪቡ ዘሎ ናይ ግዜ መቓን ብUCI ብሕጂው ተቐባልነት ክረክብ ኣብዚ ኣብ 8 መድረኻት ልዕሊ 910 ኪሎ ሜትር ርሕቀት ክሽፍን ወጠን ወፂሉ ምድለዋት ክግበረሉ ዝሓገ ውድድር ሩዋንዳ ንኽሳተፋ ሓንቲ ወርልድ ቱር ክለብ 4 ፕሮ ኮንቲነንታል ክለባት 7 ኮንቲነንታል ክለባትን 3 ሃገራውያን ጋንታታትን ብሓፈሻ 15 ጋንታታት መረጋገፂ ሂበን ነይረን ሃገራዊት ጋንታ ኤርትራ ግና ክሳብ ሕጂ ሱታፍያ ኣይረጋገፀትን ጸኒሓ ማሕበር መቀስቲ ጸጉር ርእሲ ጀርመን ኣብ ቡንደስሊጋ ተሃገር ንዝነጥፉ ፕሮፌሽናል ተጻወቲ ኩዕሶ እግሪ ብምንቃፍ ናብ ማሕበር ኩዕሶ እግሪ ተሃገር ቁልዕ ደብዳቤ ጽሒፉ እቲ ኣብ መላእ ጀርመን ንዝርከቡ 80,000 ናይ ጸጉሪ ርእሲ ሞያውያን ዝሓቆፈ ማሕበር ናብቲ ብሕጽሮተ ቃል DFB እናተባህለ ጽዋዕ ማሕበር ኩዕሶ እግሪ ጀርመን መረርኡ ከሰምዕ ዝተገደደ ተጻወቲ ቡንደስሊጋ ብክኢላታት ምስትኽኻል ጸጉሪ ርእሲ ተመቂሶምን ወቂቦምን ይረኣዩ ብምህላዎም እዩ እቲ ማሕበር ኣብ ጀርመን ካብ ዝሓለፈ ታሕሳስ 16 ኣትሒዙ ብዝተገብረ መምርሒ ምግታእ ሕማም ኮቪድ-19 ንኣብያተ መስተኻኸሊ ጸጉሪ ርእሲ ሓዊሱ ሓያሎ መንግስታውያንን ውልቃውያን ትካላትን ተዓጽዩን ካብ ስድራ ናብ ስድራ ምብጻሕ ተኣጊዱን ከም ዘሎ ብምዝኻር እቲ ኩነታት ከም ዝናሃለወ ተጻወቲ ቡንደስሊጋ ብኸመይ መንገድን ኣገባብን ጸጉሪ ርእሶም ተመቂሶም ናብ ጸወታ ይቐርቡ ከም ዘለው ከም ዘገረሞ ገሊጹ ፕሬዝደንት ማሕበር መቀስቲ ጸጉሪ ርእሲ ሃራልድ ኤሰር ቅድን ትርኢትን ናይቲ ዝረአ ዘሎ ኣቀማቕማ ብፕሮፌሽናል መቀስትን ሞያውያንን ብዝጥቀሙሉ ፍሉይ መሳርሕን ተዘይኮይኑ በተልሜደን ዝተገብረ ከም ዘይኮነ ርድዩ ድሕሪ ምባሉ እቶም ተጻወቲ ንክኢላታት መቀስቲ ጸጉሪ ርእሲ ናብ ገዝኦም እናዓደሙ የስርሕዎም ብምህላዎም ንመምርሒታት ምግታእ ሕማም ኮሮና ቫይረስ ይጥሕስለው ብምባል ከሲሱ ንሱ ወሲኹ ልዕሊ 50 ሚእታዊት ናይቶም ተጻወቲ ካብ መጻምዶም ወይ ከዓ ኣባል ስድራ ቤቶም ፕሮፌሽናል ዝኾነ መቃሳይ ክህልዎም ኣይክእልን እዩ ስለዚ እቲ ዝተፈጸመ ነገር ፍሉጥ እዩ ብምባል ንክሱ ብመርትዖ ኣራጊዱ ዝተፈላለዩ ክለባት ቡንደስሊጋ ብወገነን ነተጻወተን ብቐጻሊ ብዛዕባ ኣገዳስነት መምርሒታትን ኣተገባብራን ምክልኻል ሕማም ኮቪድ-19 ከም ዘዘኻኽሮምን ንሳቶም ድማ ብግቡእ ይትግብርዎ ስለ ዘለው ከምቲ ኣብ ፕሪምየር ሊግ ዓዲ እንግሊዝ ብሰንኪ መልከፍቲ ኮሮና ቫይረስ ዝረአ ዘሎ ግጥማት ናይ ምስጋር ተርእዮታት ኣብ ቡንደስሊጋ የጓንፍ ከም ዘየለን ብምግላጽ ነቲ ክሲ ነጺገኖ ማሕበር ተጻወቲ ኩዕሶ እግሪ ጀርመን ብሸነኹ ሓደ ተጻዋታይ ጸጉሪ ርእሱ ኣወቂቡ ስለ ዝቆረጾ መምርሒታት ጥሒሱ ማለት ኣይኮነን ምክንያቱ ሓደ ካብ ኣባላት ስድራ ወይ ከዓ መጻወቲ ናይ ተጻዋታይ ናይ ምስትኽኻል ጸጉሪ ርእሲ ተውህቦ ዘለዎ ክህሉ ይኽእል እዩ ብምባል ነቲ ዝመጸ ክሲ ውዱቕ ገይርዎ ኣብ ዝሓለፈ ወርሒ ሰነ 2020 ኣባላት ክለብ ቦሩሲያ ዶርትሙንድ ዝኾኑ ጃዶን ሳንቶችን ማኑኤል አካኒዮን ኣብ መንበሪ ቤቶም ኮይኖም ብሓደ መቃሳይ ጸጉሪ ርእሶም እናተቐምቀሙ ከለው ዘርኢ ስእሊ ኣብ ማሕበራዊ ሚድያ ድሕሪ ምልጣፎም ከም መቕጻዕቲ ነፍሲ ወከፎም 10,000 ዩሮ ክኸፍሉ ከም ዝተገደዱ ዝዝከር እዩ ምትሃታውን ወሓለን ጥበብ ኩዕሶ እግሪ ብራዚላዊ ሮናልዲኒዮ ተወሳኺ ናይ ሙዚቃ ቪድዮ ማለት ክሊፕ ሰሪሑ ኣብ ድሮ ዝሓለፈ በዓል ልደት ፈረንጂ ትሮፖ ዶ ብሩክሶ ምስ ዝተባህሉ ጉጅለ ሙዚቀኛታት ኣብ ሓደ መሕበስ ቦታ ብደቂ ኣንስትዮ ተኸቢቡ መስተ እናሰተየን እናተዘናግዐን ኣብ ሓደ ናይ ሙዚቃ ክሊፕ ተሳቲፉ ዝነበረ ሮናልዲኞ ሕጂ ድማ ዝሓለፈ ዓርቢ ራንደም ሮል ኣብ ዘርእስታ ብቋንቋ ፖርቱጋል እትድረፍ ሓዳስ ቪድዮ ክሊፕ ብሓድሽ መልክዕ ተኸሲቱ እዛ ኣብ ከተማ ሳኦ ፓውሎ ተቐርጸት ሓዳስ ቪድዮ ክሊፕ ኣብ ዩቲዩብ ክሳብ ሕጂ ልዕሊ 400,000 ተዓዘብቲ ዝተበጽሐት ክትከውን ከላ እታ መወዳእታ ወርሒ ታሕሳስ ዝተፈነወት ክሊፕ ከዓ ኣብ ውሽጢ 3 ሰሙን ልዕሊ 2.7 ሚልዮን በጻሕቲ ረኺባ ትሕዝቶታት ግጥምን ስእልን ናይዛ ራንደም ሮል ኣርስቲ ዝተዋህባ ክሊፕ ንዕፀ ፋርስ ወሲባዊ ህይወትን ጣዖታዊ ኣምልኾን ሮናልዲኞ ዘንጸባርቕ እዩ ኣነ ካብ ዓለም ዝመጻኹ ዕውት እየ እናበለ ኣብ ውድድር ፓራኦሎምፒክ ሪዮ ንዝሳተፉ ስንኩላን ኣትሌታት ንምትብባዕን ንምድናቕን ብዘዜማ ደርፊ ኣብ 2016 ንሙዚቃ ዘለዎ ፍቕሪ ዝገለጸ ሮናልዲኞ ኣብ ልቢ ኣፍቀርቲ ሙዚቃ ንምእታው ኣብዚ ዓመት እዚ ጥራይ 8 ደርፍታት ናብ ህዝቢ ክዝርግሕ መደብ ከም ዘሎ ሓቢሩሎ እዚ ኣብ ናይ ጾታ ኩዕሶ እግሪ ዘመኑ ብኩሎም ኣፍቀርቲ ስፖርት ኣዝዩ ፍቱው ዝነበረ ተጻዋታይ ኣብ 2017 ንብሕተይ ትብል ንጽል ደርፊ ኣብ እዝኒ ሰማዕቲ ኣብፂሑ ዝነበረ ክኸውን ከሎ ኣብ 2019 ድማ በቶም ንሱ ብልሽዋት ኢሉ ዝገለጾም ሰበስልጣን ብራዚል መካይኑ ምስ ተሃገረ ኣብ ፖለቲካ ቅንዕናን ስነ ምግባርን ንኽህሉ እተተሓሳስብ ደርፊ ዘርጊሑ ነይሩ ሰለስተ ኣዝየን ዘጋይጻ ክቡራት መካይን ሮናልዲኞ
ኣብ 2018 ብመንግስቲ ብራዚል ክህገራ ዝኽኣላ እዚ ኣብ ሓደ እዋን ብሚልዮናት ዝቑጸር ገንዘብ ዝውንን ዝነበረ ወዲ 4 ዓመት ተጻዋታይ ኣብ ናይ ባንኪ ሕሳቡ 5,000 ፓውንድ ጥራይ ስለ ዝነበሮን ብቤት ፍርድን ዝተበየነሉ 1.75 ሚልዮን ፓውንድ ናይ ገንዘብ መቕጻዕቲ ክኸፍል ዓቕሚ ብምስኣኑን እዩ። ክልተ ግዜ ሽልማት ኮኸብ ተጻዋታይ ኩዕሶ እግሪ ዓለም ዝጨበጠን ምስ ሃገሩ ብራዚል ዋንጫ ዓለም ዘልዓለን ሮናልዲኞ ነዚ ኣብ 2021 ተሊሞ ዘሎ ናይ ሙዚቃ ወፍሪ ኣመልኪቱ ኣብ ዝሓለፈ መዓልታት ግሎቦ ምስ ዝተባህለት ኣብ ብራዚል ትሕተም ጋዜጣ ኣብ ዝገበሮ ቃለ መጠይቕ ነዚ ኣበጊስዮ ዘለኹ ናይ ሙዚቃ ፕሮጀክት ንክገብር ዘተባብዓኒ ሙዚቃ ኣብ ልዕሊ ህዝቢ ዘሕደሮ ጽዕንቶ እዩ። ህይወተይ ድማ ኩሉ ግዜ ምስ ምውሃድ ሙዚቃ ዝተኣሳሰረ እዩ። ኣነ ኩሉ ግዜ R&B ራፕ ሂፕሆፕ ደስ ይብለኒ እዩ። ካብ ዝሓለፈ ውሕድ ዓመታት ጀሚሩ ቅዲ ትራፕ እናተፈተወን እናዓበየን ይመጽእ ኣሎ። እዚ ፍልይ ዝበለ ቅዲ እዚ ሒደት ሕግታት ዘለዎ ብብራዚላውያን መንእስያት ኣዝዩ ተፈቃሪ ኮይኑ ንመድረኻት ማሕበራዊ ሚድያ ኣብ ረብሑ ዘውዕል ዘሎ እዩ። ኩሉ ሰብ ኣብዚ ሃዋህው ቅዲ ትራፕ ክሳተፍ ድማ ድሌት ኣለኒ። እንተ ደኣ ሓሊመ ሙዚቃይ ልቢ ሰማዕቲ ክትንክፍ ብህግ ጥምረት ሙዚቃን ስምዒትን ባህታ እዩ። ነፍሲ ወከፍ ዕለታዊ ኣጋጣሚታተይ ናብ ሙዚቃ እየ ዝልውጦ። በዚ መንገዲ ዝጥራይ ከኣየ ክኸይ ዝደሊ ድሕሪ ምባሉ ኣብ መወዳእታ ብውፅኢት ናይዚ ኣበጊስዎ ዘሎ ናይ ሙዚቃ ፕሮጀክት ሕጉስ ምዃኑ ብምግላጽ ንኹሎምቶም ኣብዚ ስራሕ እዚ ብምሉእ ተወፋይነት ኢዶም ዘሕውሱ ዘለዉ መሳርሕቱ ኣመስጊኑ ብውልቁ ብደረጃ ጋንታን ሃገራዊት ጋንታን ኣዝዩ ብርክት ዝበለ ክብርታት ዝረኸበን ዝተፈላለየ ዓበይቲ ሽልማታትን ዝወነነ ሮናልዲኞ መዳርግቲ ኣልቦ ዝኾነ ጥበብን ውሕልነትን ኩዕሶ እግሪ እናወነነ እንከሎ ብሰንኪ ፋሉል ዝኸደ ፍትወት ጸታዊ ርክብ ምስ ደቂ ኣንስትዮ ለይታዊ ትልይትን ምስኡ ተተሓዘ ካልእ ህይወትን ኣፍቀርቲ ኩዕሶ እግሪ ከይመነዎ በኣጋ ካብ ኩዕሶ እግሪ ምኽዋሉ ንመላእ ቤተሰብ ኩዕሶ እግሪ ዘጓየ ኩነታት ምዃኑ ብዙሓት ይሰማምዕሉ። መራኸቢ ብዙሃን ብሰንክቲ በብግዚኡ ናብ ህዝቢ ዝርግሖ ሓበሬታ ምስ መንግስትን ምስ ካልኦት ዝተፈላለዩ ሓበሬታ ዝትንክፎም ወገናትን ክጎራፈጣ ምርኣይ ልሙድ እዩ። ንኣብነት እታ ኣብ ዓባይ ብሪጣንያ ሰፊሕ ዝርግሐት ዘለዋ ጋዜጣ ዘሳን ንደገፍቲ ሊቨርፑል ብህውኽ ጠንቅናይቲ ኣብ 1989 ኣብ ስታድየም ሂልስብሮ ኣብ መንጎ ሊቨርፑልን ኖቲንግሃም ፎረስትን ኣብ ግጥም ዋንጫ ኤፍኤ ዘጓነፈ ህይወት 96 ደገፍቲ ሊቨርፑል ዘቐዘፈ ናይ ዕግርግርን ጽቕጥቅጥን ፍጻሜ ጌራ ብምውንጀላ ኣብ ስታድየም ኣንፊልድ ኮነ ኣብቲ ታጋንታ ልምምድ እትገብረሉ ሜዳ ሜልውድ ኣትዮም ንኸይጽብጽቡ እጉዳት እዮም። ብዘይካዚ ደገፍቲ ክለብ ሊቨርፑል ይኹን ኣብታ ከተማ ዝቕመጡ ነበርትን ነታ ጋዜጣ ኣይኮነን ዶ ክገዝእዋ ስማ ንኽጽውዕዋ እውን እንተኾነ ስለ ዝጽየፉ ከምኡውን ከም ቴስኮ ዝኣመሰላ ዓበይቲ ሱፐርማርኬታት ብሰንኪ ዋሕዲ ጠለብ አንበብቲ ነታ ጋዜጣ ንመሸጣ ኣብ ከብሒ ዕዳጎም ከንብርዋ ፈቓደኛታት ብዘይምዃኖምን ጋዜጣ ዘሳን ኣብ ከተማ ሊቨርፑል ጭሕሚ ሰበይቲ እያ። እዛ ጋዜጣ ይኹን እቲ ነቲ ፍጻሜ ዝጸብጸበ ጋዜጠኛ ድሒሮም ጌጎኦም ኣሚኖም ወግዓዊ ቅሬታ እኳ እንተሓተቱ ክሳብ ለይተሎሚ ግን የቕሬቶም ተቐባልነት ኣይረኸበን። እዚ ክስተት ምስ ህይወት ሰብ ዝተኣሳሰረ ብምዃኑ ከብድ ዝበለ ጉዳይ እኳ እንተኾነ በንጻር ናይዚ ከም ዝኣመሰለ ምሰሓባት ኣብ ቅልል ዝበለ ጉዳያት እውን ይረአዩ። ዝሓለፈ ሶኒ ብጂም ጋኖን እትዕለም ክለብ ስቶክፖርት ካውንቲ ምስ ዌስሃም ግጥም ኤፍኤ ኣካይዳ ነይራ። ቅድሚ እቲ ግጥም ኣብ 2008 ተጻዋታይ ክለብ ስቶክፖርት ዝነበረ ሊያም ዲክንሰን ምስ ክልተ ኣባላት ፕሮግራም ፖድካስት ኣይ ሃድ ትራያል ዋንስ ነቲ ጸወታ ንምግምጋም ኣብ ስቱድዮ ኣብ ዘቕረበሉ ኣብቲ እዋን ኣሰልጣኒኡ ዝነበረ ጂም ጋኖን ንዝፈጸሞ ተግባር ዘኪሩ ንሱ ኣብ ዓመተ ስፖርት 2007-2008 ኮይኑ ናብ ሊግ ሓደ ዝሰገርናሉ እዩ። ጋኖን ይኹን ጋንታና ኣብ መደበር ቴሌቪዥን ስካይ ንኽንቀርብ ክልተ ግዜ ዕድል ረኺብና ነርና። ይኹን እምበር ጋኖን ምስ ስካይ ቃለ መጠይቕ ኣይገብርኒ ብምባል ሓንጊዱ ድሕሪ ምባሉ ንምንታይ ነቲ ቃለ መጠይቕ ክገብር ፈቓደኛ ከም ዘይነበረ ክገልጽ እንከሎ ኸኣ ጋኖን ካብ ኩባንያ ስካይ ዝዓደጋ ስካይ ቦክስ ዝተባህለት ኤሌክትሮኒካዊ ንብረት ነይራቶ። እዛ ስካይ ቦክስ ዝኾነ ጸገም ተዳጋጢሟ እቲ ኩባንያ ክጽግና ግቡእ ከም ዘለዎ ኸኣ ኣብ መንጎ ክልቲኦም ውዕል ነይሩ። ስለ ዝኾነ ኸኣ እታ ቦክስ ምስ ተበላሸወት ጋኖን ብመሰረት ውዕሎም ንስካይ እታ ንብረት ንኽጽግንሉ ሓቲትዎም። እንተኾነ ግን ሎሚ ጽባሕ እናበሉ ኣትኪሮሞ። በዚ ምኽንያት ድማ ነቲ ኣብ መደበር ቴሌቪዥን ስካይ ናይ ምቕራብ ጽቡቕ ዕድል ተሓሲሞ ኢሉ። እቶም ንዕላል ዲከንሰን ጸኒሎም ሰምዖ ዝነበሩ ክልተ ጋዜጠኛታት ነቲ ምኽንያት ሰሚዖም ትዋሒሎም ኣብ ዝሰሓቕሉ ዲከንሰን ብህይወተይን ብእግዚኣብሔር ንምሕል እዚ ብሓቂ ዘጋጠመ ፍጻሜ እዩ ብምባል ኣብ መወዳእታ ዓላሚኡ ካብ ስካይ መተካእታ ሓዳስ ስካይ ቦክስ ከም ተቐበለ ብምግላጽ ዕላሉ ዛዚሙ። በዓልቲ ቤቱ ንተኸላኸላይ ቼልሲ ብራዚላዊ ቲያጎ ሲልቫ ዝኾነት ቤሌ ኣብ ልዕሊ ተኸላኸላይ ሊቨርፑል ስኮትላንዳዊ አንዲ ሮበርትሰን ናይ ቃላት መጥቃዕት ፈንያ። ቤሌ ሮበርትሰን ቅድሚ ወርሒ ኣቢሉ ኣብ ቲክቶክ ኣብ ልዕሊ ዝፀዓኖ ቪድዮ ርእቶኣ ክትህብ ኣብ ዝፈተነትሉ እያ ኣንጻርቲ ናይ ጸጋም ክንፊ ተኸላኸላይ ሕንዛ ፈንያ።
ኣብ ዝሓለፈ ወር ታሕሳስ ሮበርትሰን ንኢጣልያዊ ካፋሊ ክለብ ቸልሲ ጆርጂኒዮ ኣብ ባይታ ከም ስጣሕ ገይሩ ኣሽኪዕዎ እናሓለፈ እንከሎ ዘርኢ ቪድዮ ኣብ ናይ ገዛ ርእሱ ማህደር ማሕበራዊ ሚድያ ቲክቶክ ጽዒኑ ንሰዓብቱ ዘካፈለ ክኸውን እንከሎ በቲ ቪድዮ ካብ ሰሓቁ ልዕሊ 500,000 ሰባት ናይ ፍትወት ምልክት ማለት ላይክ ድማ ረኺቡሉ እዚ ቪድዮ እዚ ግን ንቤለ ስለ ዘይሕጎሳ ኣብ ዝሓለፈ ሒደት መዓልታት ነዚ ሓለቓ ሃገራዊት ጋንታ ስኮትላንድ ዝኾነ ተጻዋታይ ቺልዌል ካባኻ ንላዕሊ ይበልጽ ወረና ዓኹምሲ ክለብ ሳውዛምፕተን ሲዕራትኩም እያ ዝብል ሽዳ ዝተሓወሶ ርእታ ኣብ እግሪ እቲ ቪድዮ ኣንቢራትሉ ቺልዌል ማለት ልክዕ ከም ሮበርትሰን ኣብ ጸጋማይ ክንፍ መስመር ምክልኻል ጻወት ኮይኑ ወዲ ጋንትኡ ንበዓል ቤት ቤሌ ቲያጎ ሲልቫ እዩ ቤሌ ብዘይካን ሮበርትሰን ንክለብ ቶተናሙን ዝነደፈት ክትከውን እንከላ ኣብ ሓደ ናይ ትድግፍዋ ክለብ ቀንዲ መቐናቐንቲ ጋንታ መንያ ዝብል ሕቶ ዝቐረበሉ ልጥፎ ናይ ጋንታይ መተሃላለኽቲ ዝኾነት ክለብ ዋናጩ የብላን ዝብል ኣሽሙራዊ መልሲ ብምሃብ ነታ ብናይ ዋናጩ ደርቂ ካብ ትጥቃዕ ሓያሎ ዓመታት ዘቑፀረት ለንደናዊት ክለብ ቶተንሃም ጎጥያታ ተቀዳደምቲ ጀርመናዊት ክለብ ቅድድም ብሽክለታ ቦራ ሃንስግሮህ ዝሓለፈ ቀዳም ኣብ ኢጣልያ ሓደጋ መኪና ኣጋጢሞም እቶም ልምምድ እናካይዱ ከለዉ ብሓንቲ መኪና ዝተሃርሙ ኣባላት ክለብ ቦራ ሃንስግሮህ ቁፅሮም 7 ክኸውን ከሎ ኔዘርላንዳዊ ቪልኮ ኬልደርማን ጀርመናውያን ሮዲገር ስሌሺ አንድሪያስ ሊንገር ማርቆስ ቡርድርጋርት አንቶን ፓልዘር ማክሲሚላን ሻክማንን ሚኬል ሽፋዘርማንን እዮም ኣብዚ ሓደጋ 4 ተቀዳደምቲ መጠናዊ ጉድኣት ከጋጥሞም ከሎ ኬልደርማን ስሌሽን ሽሊንገርን ግን ናብ ሆስፒታል ከምርሑ ተገዲዶም ኣብ ሆስፒታል ብዝተሰላሰለ መርመራ ኬልደርማን መንቃዕቲ ዓጽሚ ዓንዲ ሕቆ ሽሊንገር መስበርቲ ኣብ ክልተ ዕጽምቲ ዓንዲ ሕቆ ክጋንፎን ከሎ ሴሌሽ ግን መንጽሮር ናይ ርእሲ እንተዘይኮይኑ መንቃዕቲ ይኹን መስበርቲ የብሉን ንዝሓለፈ 3 ዓመታት ምስ ክለብ ሳንዌብ ተጠርኒፉ ውድድሩ ከካይድ ድሕሪ ምጽንሑ ኣብዚ ዓመት እዚ ምስ ክለብ ቦራ ሃንስግሮህ ዝተጸንበረ ወዲ 29 ዓመት ኬልደርማን ንጂሮ ዲ ኢጣልያ 2020 ሳልሳይ ደረጃ ሒዙ ከም ዝፈጸሞ ዝዝከር እዩ ሎም ዓመት ድማ ናይ ሓዳሽ ጋንቱ ኣብ ቱር ዲ ፍራንስ ዓጋቢ ውጽኢት ከም ጻላ ተስፋ ተገይሩሉ ነይሩ ብጾቱ ካብ ዝኸድዎ ቦታ ብመንገዲ ፍርቂ ሰዓት ኣቐዲሙ ቋሪጹ ብምምላሱ ካብዚ ሓደጋ ዝዳሓነ ኔዘርላንዳዊ ኢዴ ሼሊንግ ዝሕልወኒ ንእሽተይ መልኣኽ ኣብ መንኮበይ ስለ ዝነበረ ምስኦም ተወሳኺ ፍርቂ ሰዓት ኣይተጓዓዝኩን ብዙሕ ብዝርዝር ዝፈልጦ ነገር እኳ እንተዘይሃለወ ብጾተይ ድሓን ክኾኑ ተስፋ ገብር ብምባል ትምኒቱ ገሊጹ ተወላዲ ስሎቫክ ፒተር ሳጋን ዝርከቦም ካልኦት ኣባላት ክለብ ቦራ ሃንስግሮህ ካብዛ ሓደጋ ዘጋጠማ ጉጅለ ተፈልዮም ምስ ካልእ ጉጅለ ልምምድ ይገብሩ ብምንባሮም እዚ ሓደጋ ኣይጸለዎምን ሰርቢያዊ ኣጥቃዓይ ሉካ ዮቪች ካብ ወርሒ ሰነ 2017 ጀሚሩ ን2 ዓመታት ምስ ጀርመናዊት ክለብ ኣይንትራኸት ፍራንክፈርት ኣብ ጸንሐሉ ኣብ 75 ግጥማት 36 ግዜ ንልዳት መጋጥምቱ ብምድፋር ኣቓልቦ ዓርሞሻውያን ክለባት ዓለም ክስሕብ ክኢሉ ኣብ ወርሒ ሰነ 2019 ካ ሓንቲ ካብዘን ዓበይቲ ክለባት ፕላኔትና ዝኾነት ክለብ ሪያል ማድሪድ ነዚ ኣብቲ እዋን ወዲ 21 ዓመት ዝነበረ ተጻዋታይ ብ60 ሚልዮን ዩሮ ወኒናቶ ካብ ሽዑ ትሒዙ ከዓ ዮቪች ክሳብ ዝሓለፈ ሰሙን ኣብ እስጳኛ ዶርጎስ ክብል ጸኒሑ ዮቪች ኣብዚ ናይ 18 ወርሒ ናይ እስጳኛ ጻንሖቱ ኣብ 32 ግጥማት ጥራዩ ክጻወት ዕድል ተዋሂቦ ካብ ቁጽርታት ኣጻብዕቲ ሓደ ኢድ ዘይሓልፍ 2 ጎላት ጥራይ ድማ ኣበርኪቱ ኣብ እስጳኛ ዘይማእምኦን ምስ ኣሰልጣኒዩ ዘይነዲን ዚዳን ከዓ ክሰማማዕ ዘይከኣለን ወዲ 23 ዓመት ዮቪች ብ514 ጥሪ ብልቓሕ ናብታ ዕውት ናይ ጸወታ ግዜ ዘሕለፈላ ክለብ ኣይንትራኸት ፍራንክፈርት ዳግማይ ተመሊሱ ኣብ ሳልስቱ ዝሓለፈ ሰንበት አንጻር ክለብ ሻልኬ ኣብ ዝነበረ ግጥም ቡንደስሊጋ ኣብ መበል 62 ደቂቕ ተቐይሩ ናብ ሜዳ ኣብ ዝወረደሉ ድማ ገዛኻ ይጥዑም ገዛኻ ይማሙቕ ዝብል እንክመስል ክልተ ኩዓሳሱ ኣብ ሰኪዕት መጋጥምቱ ብምስርሳር ኣብ ውሽጢ 28 ደቂቕ ንቁጽሪ ናይቲ ኣብ እስጳኛ ኣብ 1 ዓመትን መንፈቕን ዘቑፀሮ ሸቶታት ተማዕራሪዎ ካብ ቡንደስሊጋ ከይወፃና ብሉጽ ተጻዋታይ ዓለም ዓመት 2020 ተባሂሉ ብፊፋ ዝተሰሚየ ፖላንዳዊ ሮበርት ሎቫንዶቭስኪ ብቅድሚ ትማል ሰንበት ብጀርመናዊ ጌርድ ሞለር ን42 ዓመታት ኣብ ቡንደስሊጋ ተታሒዙ ንጸንሐ ክብረ ወሰን ሰይሩ ክለብ ባየር ሙኒክ አንጻር ፍራይቦርግ ገጢማ 2-1 ኣብ ሰዓረትሉ ጸወታ ኣብ 70 ደቂቕ መኽፈቲ ጎል ዘእተወ ሎቫንዶቭስኪ ኣብዛ ዓመተ ስፖርት ኣብ 16 ግጥማት ብስሙ ንዝጸሓፎ ሸቶታት ናብ 21 ብምብራኽ ኣብ ተመሳሳሊ ብዝሒ ጸወታታት 20 ጎላት ብምምዝጋብ ክብረ ወሰን ጨቢጡ ን10 ዓመታት ንዝተጓዓዘ ሞለር ሓሊፍዎ ኣብ ላሊጋ እስጳኛ ማልያ ክለብ ባርሰሎና ለቢሱ ን17 ዓመታት ዝተጻወተ ኣርጀንቲናዊ ኣጥቃዒ ሊዮኔል ሜሲ ኣብ ዝተፈላለየ ውድድራት ብደረጃ ክለብ ክሳብ ሕጂ ኣብ 753 ግጥማት ተሰሊፉ ብሉጽ ናይ ኩዕሶ እግሪ ተውህቡን ክእለቱን ኣንጸባሪቑ እዩ
እዚ ወዲ 33 ዓመት ተጻዋታይ ኣብ ዝንባርሳ ወኪሉ ዝተጻወተ 17 ዓመታት ቀይሕ ካርድ ተመዚዝሉ ኣይፈልጥን እዩ። ብቕድሚት ማለት ሰንበት ጋንቱ ብክለብ አትሌቲኮ ቢልባኦ 3-2 ተሳዒራ ጽዋዕ ሱፐር ካፕ ስፓኛ ኣብ ሰኣነትሉ ግጥም ግን ኣብ 120 ደቂቕ ንኣሴር ቭላይብሬ ኩዕሶ ኣብ ዘይነበረትሉ ስለ ዝሃረሞ ንፈለማ ግዜ ብቀይሕ ካርድ ካብ ሜዳ ናብ ክፍሊ ምሕጸብ ሰብነት በኣጋ ተላኢኹ። ኣብ መወዳእታ መራኸቢ ብዙሃን ስፖርት ኤውሮጳ ተማልሶኒ ንዘቕረቦ ጽንጽንታታት ምስጋር ተጻወተ ምስ ንርኢ እንግሊዛዊ ኣካፋሊ ክለብ ቶተናም ዴሊ ኣሊ ናብ ፈረንሳይት ክለብ ፓሪስ ሳን ዠርማ ንምግዓዝ ዝጀመሮ ጻዕሪ ይደፍኣሉ ከም ዘሎ ልዑል ተኣማንነት ዘለዎ ኢጣልያዊ ጋዜጠኛ ፋብሪዚዮ ሮማኖ ሓቢሩ። ስፓኛዊ ኣሰልጣኒ ክለብ ማንቸስተር ሲቲ ፔፔ ጓርዲዮላ ኣብ ዝመጽእ ክረማት ንዘካይዶ ዕድጊ ተጻወቲ 200 ሚልዮን ፓውንድ ከም እተሰላዓሉን ንቤልጅማዊ ኣጥቃዒ ክለብ ኢንተር ሚላን ሮሜሉ ሉካኩ ንኽሽምቶ ድማ በቐዳምነት ሰሪዕዎ ከም ዘሎን ጋዜጣ ቴሌግራፍ ገሊጻ። ክለብ ሼፊልድ ዩናይትድ ኣብ ታሕተዋይ ተርታ ሰሌዳ ደረጃታት ክለባት ፕሪምየር ሊግ ተሃሉ ዳ እምበር ንእንግሊዛዊ ኣካፋሊ ክለብ ማንቸስተር ዩናይትድ ጆሴ ሊንጋርድ ኣብ ምፍራም ከም እትዕወት ርእሰ ምትእማን ሓዲራ ከም ዘላ ጋዜጣ ሼፊልድ ስታር ጸብጺባ። ጊዜያዊ ፕሬዚደንት ክለብ ባርሴሎና ካርለስ ቱስኬትስ ጋንቱ ንስፓኛዊ ተኸላኸላይ ክለብ ማንቸስተር ሲቲ ኤሪክ ጋርሺያ ብ8 ሚልዮን ንኽትዕድጎ ኣብ ዝመጽእ ወርሒ መጋቢት ኣብ ፕሬዚደንታዊ ምርጫ ክለብ ባርሴሎና ነዝወዳደሩ 3 ሕጽያት እማመ ከም ዘቕረበን እቶም ሕጽያትካ ከም ዘይተሰማምዑን ጋዜጣ ማርካ ፍሊጣ። ክለብ ኤቨርተን ኖርዌዣዊ ኣጥቃዒ ክለብ ቦርንማውዝ ጆሽዋ ኪንግ ሰሙናዊ ክሳብ 120,000 ፓውንድ ዝበጽሕ ደሞዝ ብምሕታቱ እዚ ኸኣ ልዕሊ ዓቕሞም ስለ ዝኾነ ኣብ ርእሲኡ ኣሕዲራቶ ዝጸንሐት ተገዳስነት ከም ዘቕሃመቶ ጋዜጣ ዘሳን ኣቃሊሓ። ኔዘርላንዳዊ ናይ ክንፊ ኣጥቃዒ ክለብ ሊዮን ሜምፊስ ደፖይ ንሱን ፈረንሳዊ ወዲ ጋንቱ ሑሰም ዕዋርን ናብ ካልኦት ዓበይቲ ክለባት ኤውሮጳ ክኸዱ ድሌት ከም ዘለዎም ሓቢሩ ክትብል መደበር ቴሌቪዥን ካናል ፕሉስ ኣጋዊሓ። ኣሰልጣኒ ክለብ ማክሴ አንድሬ ቪላስ ቦዋስ ፈረንሳዊ ኣካፋሊ ሞርጋን ሳንሶን ብእንግሊዛውያን ክለባት ኣስቶን ቪላ፣ ቶተናምን ዌስትሃምን ዕቱብ ጠመተ ተገይሩሉ ከም ዘሎ መረጋገፂ ቃል መሃቡ ጋዜጣ ሜይል ኣብ ሕተም ኣስፊራ። ዳይሬክተር ክለብ ኢንተር ሚላን ቤፔ ማርታ ጋንቱ ዋላ እኳ ኣብ ፊናንሳዊ ርግኣት እንተሃለወት ኣብዚ ተኸፊቱ ዘሎ ናይ ወርሒ ጥሪ መስኮት ምስጋር ተጻወቲ ዝኾነ ይኹን ዕድጊ ናይ ተጻወቲ ከም ዘይተካይድ ኣፍሊጡ ክትብል መደበር ቴሌቪዥን ስካይ ስፖርት ኢጣልያ ኣብ መደባታ ፈንያ። ዝኸበርኩምን ዝኸበርክን ሰማዕትና ንሎሚ ዘዳለናዮ ትሕዝቶ ተዛዚሙሎ በብዘለኹሞ ሰላምን ጥዕናን ክኾነልኩም እናተመነና ዝመጽእ ሰሙን ብኻልእ ትሕዝቶታት ስፖርት ክሳብ ንራኸብ ሰላም።